መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሎማ ምሸት ካብ ቀዳም ዝኾነ ብፍሉይ መደብ መፂአኩም ኣለኹ። ሓፃር ኣገዳሲ መልእኽቲ ክብለኩም ይደሊ። እዚ ከዓ እንታይ እዩ? ብዝከኣል መጠን የሕዋተይ፣ እዚኦም ኣወዳት ብሕልፊ ናብ ኣወዳት እንድዩ እዚ መልእኽተይ ዝኸይድ። ኣብ ገሊኡ ቪድዮ ድሮ ገሊፀዮ ኣለኹ እንዶኒ፣ ግን እቲ ቪድዮታት ብዙሕ ስለ ዘይረኣይ መሊሰ ኣብ በብንእሽተይ ገይረ ክነግረኩም ይደሊ ማለት እዩ። ኣገዳሲ ሓበሬታ ስለ ዝብሎ ወይ ድማ ያ ሓበሬታ ክትብሎ ትኽእል ኢኻ፣ ወይ ማይንድሴት ኣተሓሳስባና ክንቅይር ይብል ኣለን ይብል ማለት እዩ ኣብዚ ጉዳያት። እዚ ከዓ እንታይ እዩ? ብሕልፊ ገንዘብን ፍቕርን እንድሕር ሓሲብናዮ ስኒ፣ እንድሕር ኣፍቂርካያ ናይ ሓንቲ ጓል ስኒ ናይ ግድን ዲኻ ገንዘብ ክትህባ ዘለካ? ወይ ናይ ግድን ድያ ከዓኒ ክቡር ኣቑሑት ክትገዝኣላ ዘለካ? ብሕልፊ ኣብ መጀመርያ ከይተላለኻያ ከይተፋለጥኩም እዚ ብጣዕሚ ኣገዳሲ ይብሎ። ይቕሬታ ሓፃር እየ ኣትየ፣ ኣብ መገዲ እየ ዘለኹ ከዓ። ሕጂ ብጣዕሚ ኣገዳሲ እዩ እዚ ኣሕዋተይ። ኣብዚ እቲ ኣተሓሳስባና ብክልቲኡ ሸነኽ ክንቅይር ኣለና። እዚ ከዓ ጎስጓስ ክገብረሉ እየ ድሕሪ ሕጂ። በቃ ፐርከ ኣብ ገሊኡ ቪድዮ ኢለዮ እንዴ፣ ግን እቲ ቪድዮታት ስለ ትነውሕ ዘይረኣይ በብሓፂር ገይረ፣ ከምቲ ካልኦት ጎስጓስ ዝገብራሉ፣ ሓደ ወዲ እዚ ከማልኣልክ ኣለዎ፣ ሓደ ወዲ እዚ ክገብረልክ ኣለዎ፣ ሓደ ወዲ እዚ ክፈጥረልክ ኣለዎ፣ ንሕና ከዓ ንጎስጓስ ሓደ ወዲ እዚ ክገብረልክ የብሉን ኢልና ክንገብር ኢና ማለት እዩ። እዚ ከዓ ስለምንታይ እዩ? እቲ ውፅኢቱ ከዓ ስለ ንሪኦ ዘለና ብጣዕሚ እዩ ዝሕዝን። ኣብ ዝተፈላለየ ቦታ መን እዩ ዝጉዳእ ዘሎ? እቲ ወዲ። ብሕልፊ ናይ ገንዘብን ፍቕርን እንድሕር ኮይኑ እቲ ጉዳይ። ኣዋልድ ከማን ይህልዋ የለዋን ማለት ኣይኮነን፣ ግን ውሑዳት እየን ምስቲ ቁፅሪ። ናተን ከዓኒ ማለትስ የለን ክብሎ ይክእል እንድየ። ናይ ኣወዳት ግን ርኡይን ኩሉ ዝስማዕ ከማን ማለት ኣይኮነን። ንሕና እቲ ከበድቲ ኬስስ ኢና ንሰምዖ። ከምዚ ድሕሪ ክንደይ ዓመት እንድሕር ኣምፂዋ፣ ድሕሪ ቁሩብ ኣዋርሕ ወይ ሰሙናት እንድሕር ሃዲማ፣ እዚኢታት ንሰምዖ እንዲና፣ ግን ውሑድ፣ እዚ ማለት ኩሉ ኣይንሰምዖን ኢና፣ ኩሉ ኣይትሰምዖን ኢኻ ኣብ ሶሻል ሚድያ። ብዙሕ ሰብ ከማን የሰንብዶ እዩ፣ የሕፍሮ እዩ፣ ሞራሉ የውድቆ እዩ። ብኡ ገይሩ ስኒ ንነብሱ እዩ ክዕቅቦ ዝደሊ እምበር ኣይዛረበሉን እዩ። ስለዚ የሕዋተይ ኣብ ከምዚ እቲ ኣተሓሳስባና ንቐይር። ንሓንቲ ጓል ሰለስተ ነገር እየን ክትህባ ትኽእል። ሓደ ኤነርጂ፣ ካልኣይ ግዜ፣ ሳልሳይ ገንዘብ። ገንዘብ ከዓኒ እቲ ዝሓየለ ፓወር እዩ ማለት እዩ ብሓፂሩ። ከመይ እንድሕር ኢልካ ገንዘብ ዝያዳ ኣገዳሲ ማለት ኣይኮነን። ገንዘብ ግን ብዘይ ኤነርጂን ብዘይ ግዜን ኣይትረኽቦን ኢኻ። ገንዘብ ክትረክብ እንድሕር ኮንካ ሞራል ካብ ሙሉእ ኮይኑ ክትሰርሕ ኣለካ። ክትሰርሕ ክትክእል ኣለካ። ሓቀይ እቲ እንድሕር ሞራልካ ወዲቑ ግን ብሰንኪ ሓንቲ ጓል ስለ ገንዘብካ ዝሃብካያ ወይ ብሰንኪ ፍቕሪ ንበሎ፣ ብሰንኪ ኣብ ፍቕሪ ዓለም ምእታውካ እንድሕር ወዲቑ ገንዘብ ክተምፅእ ኣይትኽእል፣ ኤነርጂ ኣይህልወካ፣ ጥዕና ኣይህልወካ። እዚ ከዓ ስለዚ እቲ ገንዘብ እቲ ዝሓየለ ፓወር ማለት እዩ። ገንዘብካ እንድሕር ብዘይ ምኽንያት ስቕ ኢልካ ብዘይ ዓቐን ከዓ ካብ ኩሉ ዓቐን ዘይብሉ ልዕሊ ዓቕምኻ እንድሕር ሂብካያ ንሓንቲ ጓል ከዓኒ መንዓቕ ኢኻ እዩ ብሓፂሩ። ወላ ሓደ ክስታይ ዘይብልካ ምስኣ ማለትስ ሓዳር ገለ እንድሕር ኣለካ ካልእ ጉዳይ እንድዩ። ኣነ ዘዛርበኒ ዘሎ ኣብቲ ሓዳር ከማን ካልእ ኣርእስቲ እንድዩ። ኣብ ዘዛርበኒ ዘሎ ግን ኣብቲ መጀመርያ ፍቕሪ ወይ ድማ ገና ኣብ ሓደ ዓዲ ከይኮንካ እሳ ኣዲስ ኣበባ ኮላ እዚ ኩሉ ዓመታት ልዕሊ ዓቕምኻ ክትገብረላ ከለኻ ግን ንመን ኢኻ ተበርትዕ ዘለኻ? ንዓኣ ኢኻ ተበርትዓ ዘለኻ። ብገንዘብካ ንዓኣ ተበርትዓ ኣለኻ፣ ብግዜ ናታ ንዓኣ ተበርትዓ ኣለኻ። እስኻ ነብስኻ ጎዲእኻ ከም ናብ ዝብፃሕ ተብፅሕ ኣለኻ። ነብስኻ ረሲዕኻ ማለት እዩ። ስለዚ የሕዋተይ ኣብዚ ኣተሓሳስባና ብሸንኪ እቲአን ኣዋልድ ክቕየር ኣለዎ፣ ብሸነኽ እቲኦም ኣወዳት ከማን ክቕየር ኣለዎ። በርከ እቲ ፀገም እንታይ እዩ? እንድሕር ናይ ብሓቂ ናይ ረብሓ ኮይና ከዓኒ ክሳብ ረብሓ ትረክብ ጥራይ እያ ምሳኻ ክትፅጋዕ፣ ድሕሪኡ ኣይትደልየካን እያ። ከም ለሚን ዘንቂቓ እንታይ ዝበሃል እያ እያ ትድርብየካ። እዚ ኣተሓሳስባ ከዓኒ ስለምንታይ እየ ከምዚ ዝብል ዘለኹ ከዓኒ ኣብ ብዙሕ ግዜ እንታይ ይሰምዕ፣ ሓደ ወዲ ድራይቪንግ ላይሰንስ ክገብረልክ ኣለዎ ዶ፣ ከምዚ ክገብረልክ ኣለዎ ዶ፣ ከምዚ ከማልኣልክ ኣለዎ ዶ? ስለምንታይ እንድሕር ድራይቪንግ ላይሰንስ ክትገብሪ ደሊኺ ባዕልኺ ክትገብርዮ ትኽእሊ ኢኺ። ሰሪሕኺ ወፊርኪ ክትገብርዮ ትኽእል ኢኺ መስለኒ ሓቀይ። እንድሕሪ ዓቕምኺ ዘይኮነ ከዓኒ ቀስ ኢልኪ። ወዲ ግን ናይ ግድን ብዝኾነ ክገዝኣኪ የብሉን። ተረዲኹምኒ? እዚ ኣተሓሳስባ ጌጋ ይብሎ ማለት እዩ። ብዙሕ ጠንቂ ከኣ ኣለዎ እቲ ከምኡ ምሕሳብና ነቲ ሕብረተሰብ ብሓጺሩ። ስለዚ እስኻትኩም ናትኩም ርእይቶ ንገሩኒ እሞ ደስ ይብለኒ። ግን እዚ ኣንበሳ ከማን ስቕ ኢልካ ዘይዓቕምኻ ምስዳድ ኣነ ኣይድግፎን እየ። ካብ ኩሉ ከኣ ነቲአን ኣዋልድ ይባላሸዋ ኣለዋ። ስቕ ኢልካ ኣንበሳ ኮፍ ኢላ ክትሰደላ ከለኻ ስለምንታይ፣ እንታይ ስለ ዝመሃረትካ፣ እንታይ ስለ ዘሕለፈትልካ፣ ብውሕዱ ከማን ዝኾነ ኢንፎርሜሽን ኣገዳሲ እንተተተሓላልፈካ ንዓኻ ዝሓገዘካ ምናልባት። ካልእ ግን እዚ ናይ ቲክቶክ ወይ ናይዚ ሓድሽ ዓለም እዚ ዝፈጠርዎ ስኒ ኣይ ንዓኻ ጽቡቕ ኣይ ንዓኣ። በርከ እስኻ ተስፋ ትገብር ኣለኻ ክንድዚ ኣንበሳ ሰዲደላ እየ እሞ ደሓን ክትደዋወል እየ ምስኣ። ናይን ብኸምዚ ዝተጀመረ ፍቕሪ ከኣ ናብ ወላ ሓደ ኣይወስደካን እዩ። ካብ ኩሉ ከኣ እስኻ እንድሕር ከምኡ ትገብር ኣለኻ ከኣ ሽሕን ሚእትን ካልኦት ኣንበሳ ክሰዱላ እዮም። ስለዚ ኣብ ዘየዋጽኣካ ውድድር ኢኻ ትኣቱ ዘለኻ። ስለዚ እዚ ከኣ ክጠቕመኩም ተስፋ ይገብር። ኤኒወይ ሕሰብሉ ኢኹም፣ ናትኩም ርእይቶ ክትነግሩኒ ከኣ ደስ ይብለኒ። ሰሰናዩ ትምነየልኩም። ባይ። ያ።